دقاقينكي دماغي كم حكي መቸም ወድ ሰብ ኮይኑ ሙሉእ ህይወት ሕጉስን ሃብታምን ክኸውን ዘይምነ የለን ሙሉእ ህይወት ሃብታምን ሕጉስን ክትከውን ተደሊኻ ነዚ ሕጂ ትሰምዖ ዘለኻ ካብ እንግሊዘኛ ዝተተርጎመ ናይ ጅምሮን ትምህርቲ ኣጸቢቕካ ስምዓዮ ምስማዕ ጥራይ ግን ኣኻለ ይኮነን ስጉም ተወሲድካ እውን ተግብሮ ካብቲ ኣብ ስራሕኻ እተፍስሶ ጻዕርን ላዕሊ ኣብ ገዛእ ርእስኻ ስራሕ ኣብ ስራሕኻ ትገብሮ ጻዕሪ ንሓላፊኻ ክዕብዮን ክሕጉሶን ይኽእል ይኸውን ኣብ ገዛእ ርእስኻ ምዕባለ ትገብሮ ጻዕሪ ግን ኣብ ዝኸድካ ኺድካ ምሳኻ ኣሎ ክሕግዘካን ክሕጉሰካን ይውን ኣብ መንጎ ኣታውን ውልቃዊ ዕብየትን ዘሎ ናይ ፍልልይ ርሕቐት ክሳብ ክንዲ ተዓብየ ይኮነን ብርግጽ ሓደ ግዜ እንተስ ሓላፊኻ ምኽሰብ ወሲኹ ተሓጒሱ ክወስኸካ እንተስ ዝያዳ ሰዓታት ሰሪሕኻ ኣታዊኻ ልዕል ክብል ይኽእል እዩ ነገር ግን ንስኻ ናብቲ ደረጃቲ ብኣተሓሳስባ እንተደኣ ዘይዓቢኻ ወይ እንተደኣ ዘይመጺኻ እቲ ኣታዊ መሊሱ ናብቲ ዘለኻዮ ታሕተዋይ ደረጃ ክወርድ ምዃኑ ክርድአካ ኣለዎ መኒሱ ክዝክሮ ዘይክእል ሓደ ሰብ ከምዚ ኢሉ ነይሩ ኣብ ዓለም ዘሎ ኩሉ ገንዘብ ተኣኪቡ ንኹሉ ሰብ ብማዕረ እንተዝዕደል ድሕሪ ሓፂር ግዜ እቲ ገንዘብ መሊሱ ናብቶም ቀዲሞም ሒዞሞ ዝነበሩ ሃብታማት ሰባትን ትካላትን ምተመልሰ ይብል ንምንታይ ይመስለካ እቲ ሃብቲ ምስ ውልቃዊ ዕብየት ኣተሓሳስባ ተዛማዲ ስለ ዝኾነ እንተደኣ ኮይኑ መልስኻ ብልክዕ ቁናዕ ኣለኻ ህይወት ዘገርም መንገድታት ዝሓዘት ምስጢር እያ ምናልባት ሓደ ሰብ $1 ሚልዮን ሂብካ ብዕድል ሚልዮነር እንተትኸውን ነቲ ገንዘብ ዓቂብካ ንኽትቀጽል ቀልጢፍካ ብኣተሓሳስባ ሚልዮነር ክትከውን ኣለካ እንተዘይኮይኑ ግን እቲ ገንዘብ ካባኻ ክጠፍእ ነዊሕ ኣይክወስደሉን እዩ ዓወት ተቓሊስካ ተምፅኦ እምበር ኣብያሉ ኢልካ ደድሕሪኡ ትጎየ ይኮነን ስለዚ ኣብ ክንዲ ደድሕሪኡ ትስዕብ ኣብ ገዛእ ርእስኻ ማለት ኣብ ውልቃዊ ዕብየትካ ስራሕ ነቲ ዓወትካ ድማ ብጻዕርኻ ምጻዮ ነረጋግጾን ናይ ሓቂ ሓጎስ ኣብቲ ትረኽቦ ኣታዊ ወይ ደሞዝ ዘይኮነስ ኣብቲ ንስኻ ትኾኖ እዩ ዘሎ ስለዚ ካብቲ ኣብ ስራሕኻ ተፍስሶ ጻዕርን ላዕሊ ኣብ ገዛእ ርእስኻ ስራሕ ጻዕር ዝብለካ ዘለኹ ሕጂ ንለውጢ ተዳሊኻ እንተደሃሊኻ ንውልቃዊ ዕብየት ክልውጡ ዝኽእሉ ሰለስተ ስጉምትታት ክህበካ እመነኒ ድማ ንስኻ ክሳብ ዝተበገስካ ኩሉ ክትልውጥ ትኽእል ኢኻ ኩሉ ክትገብር ዓቕሚ ኣለካ ቀዳማይ ነገራት ከመይ ከም ዝሰርሑ ፍለጥ ሓሳብ ኣብዛ ዓለም ክልውጦ ዘይክእል ስለዘየለ ህይወትካ ንምልዋጥ ሓሳባት የድልይኻ ኣብ ህይወት እቲ ዓብይ ፀገም ስእነት ሓሳብ እምበር ስእነት ካልእ ነገር ኣይኮነን መጀመርታ ገንዘብ ኣብ ዘይነበረኒ እዋን ክሳብ ሽዑ ስእነተይ ፀገም መስለን ነይሩ እዚ ግን ጌጋ ረድኢት ምንባሩ ድሕረየ ተሰዊጥኒ ምኽንያቱ ፀገም ዘሎ ኣብ ገንዘብ ምስኣን ዘይኮነስ ኣብቲ ኸመይ ጌርካ ገንዘብን ሃብትን ከም ትፈጥር ዝሕግዝ ሓሳብ ኣብ ምስኣን እዩ ነይሩ እቲ ፀገም ስእነት ገንዘብ ዘይኮነስ ስእነት ሓሳብ እዩ ስለዚ ሓሳባት እንተረኺብካ ዝኾነ ነገር ክትለውጥ ሓይል ኣለካ ዓቕሚ ኣለካ ሕጂ ሓሳባት ንምርካብ ሓደ ስጉምቲ የድልየካ ንሱ ድማ ናይ ምፍላጥ ህርፋን ወይ ድልውነት እዩ ዕውት ክትከውን ተደሊኻ ብዛዕባ ዓወት ዝገልጹ መጻሕፍቲ ወይ ድማ መምሃራን ይዕረኽካ ክትገብር ኣለካ ሕጉስ ክትከውን ተደሊኻ ብዛዕባ ይስኣኑ ይርከቡ ብዘየገድስ ሕጉሳት ምስ ዝኾኑ ሰባት ክትመሓዞ ኣለካ ሃብታም ክትከውን ተደሊኻ እውን ናይ ፋይናንሻል ዓውዲ ጽቡቕ ፍልጠት ዘለዎም ሰባት ኣብ ዙርያኻ ክህልው ኣለዎም ህይወትካ ብኣጋጣሚ ወይ ብዕድል ክትጓዓዝ ኣይትግደፋ ብዛዕባ እቲ ፕላንካ ብህግኻን ሕልምኻን መጽናዕቲ ግበር ገለ ሰባት እዳዎም ኣጣሚሮም ጽባሕ ዝሓሸት ክትኮነሎም ንሎሚ ብምህምን ተስፋዮም ዝሰግርዋ እዚ ግን ኣብ ህይወት ኣይሰርሕን እዩ ንቁጠባውን ማሕበራውን መንፈሳውን ውልቃውን ህይወትካ ብሓፈሻ ውልቃዊ ዕብየትካ ክልውጡ ዝኽእሉ ነገራት ከተጽንዕ ግባእ ኣብ ህይወትካ ዝረብሕ ሓሳብ ምስ ረኸብካ ነቲ ሓሳብ ኣብ ዲያርኻ ጽሓፎ ርእስኻ ከም ፋይል መቐመጢ ኸብሒ ትጠቀመሉ የግዳስ ኣብ ዲያር ምስፋር ተለማመድ ኣብ ዲያር ምስፋር ነቲ ሓሳብ ደጋጊምካ ንኽትሪዮ ሓጋዚ ስለ ዝኾነ ምድግጋም ድማ ንለውጥ ኣገዳሲ እዩ ነቲ ሓሳብ ደጋጊምካ ረኣዮ ብርግጽ ድማ እቲ ሓሳብ ኣብ ውሽጥኻ ሱር ይሰድድ ክዓቢ ጅምር ሓደ መዓልቲ ኣብ ዘይተጸበኻዮ ህሞት ኣብ ሕሳብ ባንክኻ ኣብ ኣከዳድናኻ ኣብ ባህርያትካ ኣብ ኣነባብራኻን ክንጸባረቕ ክትሪኦ ኢኻ ሕጂ እንተደኣ ቅዱስ ኮይንካ ኣብ ህይወትካ ነገራት ከመይ ከም ዝሰርሑ ንምፍላጥ ዝሕግዙ ሰለስተ መንገድታት ክነግረካ ቀዳማይ ምንባብ እዩ ቅድሚኡ ግን
أبزي channel حدش تخونك سبسكرايب جبر نزا فيديو دما لايك هبا نما قرب كان عرخت كان ما شير بلا أبي هاجر كوين كاتلنا لخادمة أبوتا خمن صحافة لي قداباين من بابي كلهم تما بعالم زلو زفلت عوتات سبات نفعة ببتيوم هرفان فلتت سلز دفافهم بزح خنبو يدليو كم مخان سلز فلت دما نمن باب ملؤ جزيهم زهوه بعل خاص تمهار كخون سرع تمرتي بغوص رزقلصو سرع وصيتها تراي زمصالكا كابون لعل ختكي انتدلي خاغن بعل خاص تمهار كختكون عليك اب هيوت اتحاد ناي ممهار منجدي كاب جزاء رسخا تمكرو خون كله اتخال اي دما كاب تمكرو خالقوت سباتيو ناي كالقوت سبات تمكرو ام مصحف كترخبو تخيليخا ريخا حنت مصحف تنبيبكايا منالبات ني 5 عامت تمرتي كتشفنلكا تخيل تخون تفلطرو بزعبا خمي غيرك حيال كم تخون مراحه كم تخون اب سبات صلوا كم زهلوكا سبئناخا كم تمعبل ام مصحف تخم زلو بأماي تقصر عوتات سبات تاريخهم كمي عوتاتكم زخونن ام مصحف سنيدو مخم زلو خ تفلطرو زخول فلطت ام مصحفت انهالو وغن سبات مصحفت ينببون سلامنتاي مسلكا ملسخا ابوتاخم تقمطلي نحنت مصحف ملؤ لي تختم ببالك مالت ايكونن اما معلتي 30 دقيقة خوليو معلتو 30 دقيقة اونتاوي بدهي منقاقحن تمرتاون حسابات انبب بدحرزي نفع عنبابي كتكون يخا اذناتي ولك او رئيتيو كالوت انتايكم زبلون سمعيو بحرينات كوسان حز اب هيوتكا ستوهالو حيزو زخير زي كونس كم تنفع تمهاري حتى تايكون نجرات كمي كم سرحو نمفلات زحجز اتخالاي من قدي مسمعيو نعوتات سبات بقربات خطتلهم سمعيهم كاباتهم دما زخونه تمهار بتوسخون ابزي عوتات سباتون كتمهار تخليخا ولا خابزا ستور برودكشن channel ون كتمهار تخليخا سلازي سبسكرايب بمغبار تخطتال مدبنا خون رغصنياتاتينا دما معالتاوي نفنوم ملእኽታት بغبو انت دعت تخطاتيل كايم اب هيوت كاز تقمكا ገለ ነገር ከም ዘይትስን ካብ ኣወንታው ሓሳባት ይኹኑ ኣልታውያን ሓሳባት ነጥብታት ውሰድ ካብታ ኣልታው ክትመሃር ትኽእሊኻ ካብታ ኣወንታው ውን ክትመሃር ትኽእሊኻ ዝያዳ ግን ዕውታት ሰባት ይዕሩኽትኻ ግበሮም እንታይ ከም ዝብሉን ከመይ ገይሮም ከም ዝዛረቡን ድማ ስምዓዮም እዚ ኣዝዩ ኣገዳሲ እዩ እቲ ሳልሳይ መገዲ ድማ ምዕዛብ እዩ ብምዕዛብ ጥራይ ብዙሓት ሓሳባት ክትፈጥር ትኽእል ኢኻ ዕውታት ሰባት ተዓዘቦም እቲ ምንታይሲ ዓወት ኣሰር ይገድፍ እዩ እቲ ዕውት ሰብኣይ كميلو مسبات كم زراددا اتعوت السبيتي كميلا مسجزية قدادم تعذب نمنتاي مسلكا عوتات سبات قال نجر دقاقيموم يقبروا ويم نسخا بلي حنت دا اخوين كادما كتقرحم تخيليخا سلازي ناي مستوعى العقمخا كم نمبال ابرتيخا سرح حجز حتىكا نقوح خونمو اب زوريا خان زقاطم زلو نجرات بعمق تعذبو نقوح تعذب طرا يكون امبر كاب صباح جميركا ولقاو عبيتكا زلوط حسابات كتركب تخيليخا بنا استوعل كلتا عينت معزابكم زلو ذكر اتحاده بعين مرأي اتخالاي دما بأمرو مستوعالي بعينخا انكتري نجرات رايخا تري بأمرخا دما ناي نجرات ملستات مفتحتات تركب عينخا نأمرخا افتقبار اتوم مرأين مستوعال نم معبال دما اقالو وهاب ابزلخا يبوتا بملؤ منفس كان نفسخان هلوكن حراي ولقاو عبيتكا خلوط زخول سلسته سقمتات كهبكا يلكا نيره اتحاده رينا يولنا نجرات كمي كم زرح مفلاتيو اتخال اي سقمت دما ناب تكبار مسغاري اب هيوتك حقسكا زخل انكو نجر انتهاليو اتنغزا رسخا زليا نختقبر زلكا عقميو كاب صباح جميركا ولقاو عبيتكا خلوط زخولو نغزا رسخا انتي كتقبر تخيل زفلت اب زخون زتوهابكا علت ناي هيوتكا انفت بعبي اختلو تخيليخا عقم لك هاي زامن زي كاب لبي زامنو نغري اب هيوت بنيشتو مجمار ولقاو عبيت كان يمعباي مستيريو نساتهم ناب عبيتكم مرحخا سلو زخونو بتوم نايش تختحلف عليكا بتوم نايش تبدهوتات هيوت انت زي حلفكا بتوم عبيت تختمصوم اي تخيلنيخا مخنياتو 10 كيلومتر كيوداخا نا 100 كيلومتر كتبصح ጭራሽ ለዘይካል ስለዚህ بنيشتو بمجمار نغزا رسخا لمامدا شعو عبيت بودهوتات مسمصو دلو كتكون يخا نلوط ولقاو عبيتكا زدلي ካልእ ነገር ድማ ንነፍስኻ መተበባዕ ሰልፍ ሞቲቬሽን بعلخا نغزا رسخا موتيفيت كتغبر عليكا قدن حدا سب مصيو موتيفيت انت غبرني تبل
ዝኾነ ሰብ ንዓኻ ከተባብዒሉ ዝተፈጥረ የለን ስለ ዝኾነ ንነፍስኻ ተስፋ ትህባን ተስፋ ተቑርፃን ንስኻን ባዕልኻን ጥራይ ኢኻ ንህይወትካ ዝሓሸ ፕላን ክህልወካ ኣለዎ ኣብቲ ዝፈለጥካዮን ዝተረድአካን ነገር ስጉም ትውሰድ ትምህርትኻ ናብ ፍልጠት ጥራይ ዘይኮነስ ናብ ስጉም ትኽመርሓካ ፍቐደሉ ሽዑ ብብዙሕ መዳይ ሃብታም ክትከውን ኢኻ ኣብ ህይወት ብዙሓት ዓይነት ሃብቲ እዩ ዘሎ ገንዘብ ካብኣቶም ሓደ ስለ ዝኾነ ሃብትን ክበሃል ብገንዘብ ጥራይ ከይተሓስቦ ኣብ ጉዕዞ ህይወት ብዙሕ ገንዘብ ሃልይዎም ግን ድኻታት ዝኾኑ ሰባት ትፈልጥ እየ እቲ ንውልቃዊ ዕብየትካ ዝልውጥ ክልተ መንገድታት ካብ ረኣናስ ናብቲ ሳልሳይ ናይ መወዳእታ ክነብል ሰዓበኒ ኣብ ጉዕዞ ህይወትካ ጥንቃቐ ግበር ኣብ ህይወት ጥንቃቐ የድልዩ ገለ ሰባት ዝሓፀረ መንገዲ ወይ ሓቂ ዘይኮነ ዓወታት ጥራይ ይደልዩ ንስኻ ግን ኣብኡ ከይትወድቕ ተጠንቀቕ እንተዘይኮይኑ ትርጉም ዘይብሉ ህይወት ክህልወካ እዩ እቲ ዝበለፀ መንገዲ ከተለልዮ ፃዓር እሞ በቲ መንገዲ ንሱ ተጓዓዝ ስለዚ ዕዮ ገዛ ክህበካ ፍቐደለይ ኣብ ውሽጥኻ ዘደንቕ ሰብኣዊ ህያብ ኣለካ ኣውፅኣዮ ኣብኡ ተዓቒቡ ከይተርፍ ስርሓሉ ዝደለኻዮ ዓይነት ሰብ ንምዃን ኣበርቲዕኻ ስራሕ ክትልወጥ ዓቕምን ሓይልን ኣለካ ኢለ ስለ ዝኣምን እየ እዚ ዕዮ ገዛ ዝህበካ ዘለኹ ካብ ሕጂ ጀሚርካ ብናትካ ምርጫ እንተዘይኮይኑ ከም ዝሓለፈ ተመሳሳሊ ዕለታዊ ናብራ ዘለዎ ሰብ ክትከውን የብልካን ካብ ጽባሕ ጀሚርካ ኣብ ኣንፈት ህይወትካ ለውጢ ንምምጻእ እንታይ ክትገብር ኢኻ ምስ ገዛእ ርእስኻ ተዘራረብ ካብ ጽባሕ ጀሚርካ ዕለታዊ ናብራኻ ዝልውጥ ተግባር ስጉምቲ እንተደኣ ዘይወሲድካ እንታይ ከም ዝኸውን ትፈልጥ ምንም ሕቶ የድልዮን እዩ እንተነኣሰ እቶም ዝመፁ 5 ዓመታት ከመይ ከም ዝመስሉ ብቐሊሉ ክትግምቶ ትኽእል ኢኻ ነቶም ዝሓለፉ 5 ዓመታት ረኣዮም ምኽንያቱ ጽባሕ ወሳኒ ለውጢ እንተዘይጌርካ እቶም ዝመፁ 5 ዓመታት ልክዕ ከምቶም ዝሓለፉ 5 ዓመታት እዮም ዝኾኑ ኩሉ ክትልውጥ ወይ ድማ ፍርቆ ክትቅይሮ ወይ ከምቲ ዝሓለፈ ህይወትካ ብዘይ ለውጢ ክትጓዓዝ እንተደሊኻ ናትካ ምርጫ እዩ ዝደለኻዮ ክትገብር ትኽእል ኢኻ እንተኾነ ግን ኣብ ዝደለኻዮ መዓልቲ ንሙሉእ ህይወትካ ክትቅይሮ ከም እትኽእል ዓቕሚ ኣለካ እዩ እዚ ናይ ብልበይ ኣብ ልዕለኻ ዘለኒ እምነት እዩ ኩሉ ሰብ ክዕወት ኢሉ ተፈጢሩ ኩሉ ሰብ ሓደ ዓይነት ምርጫ እዩ ዘለዎ ኩሉ ሰብ ሓደ ዓይነት ዕድል ብፈጣሪ ተዋሂብዎ ነዚ ዕድል እዚ ገሊና ንጥቀመሉ ገሊና ንሕንሽሾ ስለዚ ንስኻ መጻኢኻ ናይ ምቕያር ሓይሊ ኣለካ የቐኒየለይ መጻኢኻ ብሩህ እዩ ኣብ ኣሰርካ ኣለኹ أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا أي مستبرانو ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይዝንቡ حدا جزيت سلام دبنا يشفنهم يتارطرو خايلو قد تبلوم والتنا بنفاس تنتيقو مستدف أدبنا تسلمهم تريهم كتنو ببانا كتنو نابانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر في التراب
ورحن كواخبت مبرهت ناي سورا ناي زازبادمت مريت متشوتي إريترا والتاناي حفاش قمجاوين تقالستي منشناي برهنا نصوم يوم كواخبتي نصوم يوم توم مبراتي والتاناي حفاش قمجاوين تقالستي منشناي برهنا نصوم يوم كواخبتي نصوم يوم توم مبراتي